ኣብ ወርሒ ሚያዝያ 2013 እምነ መሰረት ዝተነበረላ ብኣስታት 4 ሚልዮን ዶላር ዝተሃንጸት ኣብ ንኡስ ዞባ ኣርባዕተ ኣስመራ እትርከብ በዓልቲ ሰለስተ ደርቢ መባእታ ቤት ትምህርቲ ኢራፍ ሃይለ ተመሪቓ። ወኪል ኤሪና ኣብሳራ ተወልደ ዘዳለወቶ ጸብጻብ ይስዕብ። ኣብ መንጎ መንግስታት ኤርትራን ቻይናን ብዝተገብረ ስምምዕ ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ብ3.8 ሚልዮን ዶላር ብመንግስቲ ቻይና ዝተመወለ ኣብ 4300 ትርብዒት ሜተር ዝተደኮነን በዓል ሰለስተ ደርቢ ዘመናዊ ህንጻ መባእታ ቤት ትምህርቲ ኢራፍ ሃይለ ተዛዚሙ ብ21 ሰነ ተመሪቑ። ሚኒስተራት፣ ላዕለዎት ሓለፍቲ ህግደፍ፣ ሓለፍቲ ጨናፍር ሚኒስትሪ ትምህርቲ ከምኡውን ኣምባሳደር ቻይና ኣብ ኤርትራ ኣብ ዝተረኽብሉ ናይ ምርኽኻብ ስነ ስርዓት ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ባንዴራ ኤርትራ ድሕሪ ምስቃል፣ ሚኒስተር ትምህርቲ ኣቶ ሰመረ ርእሶም ብስም መንግስቲ ኤርትራ ንመንግስቲ ቻይና ናይ ምስጋና ቃል ኣስሚዖም። ሚኒስተር ሰመረ፣ እታ ኩሉ ወጻኢታት ህንጸታ ብመንግስቲ ቻይና ዝተሸፈነ ቤት ትምህርቲ መቐጸልታ ናይቲ ኣቐዲሙ ኣብ መንደፈራ ጊንዳዕን ዝተሃንጸ ምዃና ጠቒሱ፣ ምስቲ ኣብ ቀረባ እዋን ንኽትግበር ስምምዕ ተበጺሕሉ ዘሎ ካልእ ህንጻዊ ስራሓት ተደሚሩ መርኣያ ናይቲ እናደንፍዐ ዝመጽእ ዘሎ ዝምድና ክልቲኤን ሃገራት ከም ዝኾነ ገሊጹ። ኣምባሳደር ቻይና ኣብ ኤርትራ ሚስተር ኒው ቺያንግ ብግዲኡ፣ መንግስቲ ኤርትራ ትምህርቲ ንኹሉ ንምብጻሕ ኣብ ዝጽዕረሉ ዘሎ እዋን ከምዚ ዝበለ ቤት ትምህርቲ ክሰርሑ ብምብቅዖም ፍሉይ ባህታ ከም ዝስምዖም ብምምልካት፣ እታ ቤት ትምህርቲ ኣብ ገስጋስ ትምህርቲ ኣብቲ ከባቢ ኣገዳሲ ተራ ክትጻወት ዘለዎ ጽኑዕ እምነት ገሊጹ። ግዝያዊ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ድማ፣ እታ ቤት ትምህርቲ ካብ ኣርባዕተ ኣስመራ፣ ዕዳጋ ዓርቢ፣ ኣባሻውል፣ ገዛ ብርሃኑ፣ ሓድሽ ዓድን ገዛ ኸንሻን ንዝምደቡ ኣስታት 2000 ተምሃሮ ክትቅበል ምዃና ብምሕባር፣ ኣገልግሎት ክትህብ ኣብ እትጅምረሉ ቤት ትምህርቲ ኣርባዕተ ኣስመራ ናብ ማእከላይ ደረጃ፣ ቤት ትምህርቲ ኣዱሊስ ድማ ናብ ካልኣይ ደረጃ ክዓብያ ስለ ዝኾና፣ ኣብቲ ከባቢ ዝጸንሐ ጻዕቂ ክቃለል ምዃኑ ኣብሪሆም። ነቲ ስራሕ ክከታተል ዝጸንሐ ካብ ክፍሊ ቴክኒክ ዞባ ማእከል ኢንጂነር በረኸት ተስፋይ ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ነብሲ ወከፉ 40 ተምሃሮ ዝሕዝ 24 መምሃሪ ክፍልታት፣ 11 ኣብያተ ጽሕፈት፣ ትሽዓተ ዓይኒ ምድሪ፣ ማእከል ኮምፒውተርን ላይብረርን፣ ብሓፈሻ 45 ክፍልታት ከም ዘለዋ፣ ከምኡውን ኣብ ትሕቲ መሬት 2200 ፊስቶ ዝሕዝ ክልተ ዓበይቲ ባስካታት ማይን መሳርሒታት መጥፋእቲ ሓውን ከም እተጠቓልል ኣነጺሮም። ኣብ መወዳእታ፣ ሚኒስተር ትምህርቲ ኣቶ ሰመረ ርእሶም፣ ሚኒስተር ህንጻ ኣቶ ኣብርሃ ኣስፍሃን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ኣውልያይን ንኣምባሳደር ቻይናን ነቲ ስራሕ ንዝመርሑ ቻይናውያን ክኢላታትን ሽልማት ዓዲሎም።